እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ጽሬት ቋንቋን ስነ ጽሑፍን ብሓፈሻ ኣብ ግጥምን ገጠምትን ክትኮሩ ዝግባእ ኣገደስቲ ነጥብታት ድማ ብፍላይ ክንድህስስ ክንፍትን ኢና። ኣብዚ ኣብ ስቱድዮና ድማ ነዊሕ ዓመታት ኣብዚ ዓውዲ እዚ ዝነጠፍን ዝነጥፍ ዘሎን ስነ ጥበበኛ ዓዲመ ኣለኹ። ከም ጋዜጠኛ፣ ኣዳላዊ ዝተፈላለየ ጽሑፋት፣ ደራስን ገጣምን ከኣ እዩ። ቅድሚ ሕጂ ክልተ ዓበይቲ መጽሓፍቲ፣ ኣብ መወዳእታ 85 ስለምንታይ ትብል፣ ብድሕሪኡ እውን ግልጺ ደብዳቤ ዘዳለወ እዩ። ፍሉይነቱ ድማ ምሉእ መጽሓፍ ብግጥሚ ዘሰናደ እዩ። ስነ ጥበበኛ ፋኑኤል ዑቕባሚካኤል እዩ ዝበሃል። ስነ ጥበበኛ ፋኑኤል ዑቕባሚካኤል ብዙሕ እዋን ኣብ ዝተፈላለየ ኣጋጣሚታት ነዚ ቋንቋ ንምምዕባል፣ ተካእቲ ወለዶታት ብባህልን ስነ ምግባርን ንኽዓብዩ ዓብዪ ኣስተዋፅኦ ዝገበረ እዩ። ምክትታልኩም ዕድም። እስከ ብቋንቋ ክንጅምር። ቋንቋ ስነ ጽሑፍን ከኣ ኣዝዮም ተኣሳሰርቲ ወይ ድማ ተመላላእቲ፣ ኣብ ብዙሕ ኣጋጣሚታት እውን ኣብ ፈጠራዊ ጽሑፍ ይኹን ኣብ ኢልብ ወለዳዊ ጽሑፋት እውን ቋንቋ ዓንዲ ሕቖ እዩ። ብዘይ ቋንቋ ካልእ የለን። ሕብረተሰባት ብፍላይ ህዝቢ ክንብል ተኾይንና ከኣ ቋንቋ እዩ ዝበሃል። እሞ ቋንቋን ስነ ጽሑፍን ብኸመይ ክዛመድ ዝግብኦን ክኸውን ዘለዎን፣ ብፍላይ ጸሓፍቲ ከ ከምዚ እንታይ ክገብሩ ይግባእ? ልክዕ እዩ። ቋንቋ ዓንዲ ሕቖ ናይ ስነ ጽሑፍ ከም ምዃኑ መጠን፣ ብሱል ቋንቋ ኣብ ዘይብሉ፣ ብሱል ዝኾነ ስነ ጽሑፍ ተመሓልፍ ዝከኣል ኣይኮነን። ስለዚ ምልከት ቋንቋ ብሕልፊ ኣብ ስነ ጽሑፍ ኣዝዩ ኣገዳሲ እዩ። ምልከት ቋንቋ ምስ ዝህሉ፣ ብሕልፊ ብሰዋስው ዝተሰነየ ጽፉፍ ቋንቋ ኣብ ተመሓላልፈሉ፣ እቲ ሕብረተሰብ ዝያዳ እናነቕሐን እናተማሃረሉን ይኸይድ እሞ፣ ብኡ መጠን እቲ ጽፈት ናይ ስነ ጽሑፍ ተመራጺ ይኸውን። ንስኹም ኣብ ግዜኹም ብትግርኛ ኢኹም ተማሂርኩም። ንሰዋስው እውን ልዑል ግደ ትህብዎ ነይርኩም። ሰዋስው ከመይ ትርድኦ? ንእግረ መገዲ ካብ ዝተፈላለየ ኣጋጣሚታት ኣብ ነዕልለሉ እውን ክሳብ እዚ ሰሌዳ ሓበሬታ ወይ ዝምልክታ ንብሎ ተተኩር ኢኻ፣ ግጉይ ኣጸሓሕፋ ናይ ፊደላትን ከይተረፈ እዩ ዝረአ እሞ፣ እስከ ሰዋስው እንታይ እዩ ዝጠቕሞ ንሓደ ሕብረተሰብ? ንጸሓፍቲ ከኣ ዝያዳ ኣብ ምንታይ ከተኩሩ ይግባእ? ሰዋስው ብሓጺር ኣዘራርባ፣ መቐረት ከምዚ ጥዑም ጸብሒ ንክኸውን ቅብኣትን በርበረን ቀመማትን ዘድልዮ፣ ሰዋስው እቲ ኣገባብ ናይ ግሲ፣ ስም፣ ተውላጠ ስም ዝበሃሉ ኣገባባት ሓልዩ ተዘይከይዱ መቐረት ኣይህልዎን። ንኣብነት ኣብ ትግርኛ ዝኾነ ይኹን ሙሉእ ሓሳባት ክትዓጾ ከለኻ ብግሲ እዩ ዝውድእ። ብኻልእ ብስም ወይ ብተውላጠ ስም ብቅጽል ገለ እንድሕር ትውድኦ ኮንካ ግን መቐረት እውን የብሉን። ስለዚ ቀደም ሰዋስው ክንመሃር ከለና፣ ንኣብነት፣ ከምዚ ሕጂ ከም ንቡር ተወሲዱ ዝዝረበሉ ዘሎ ኣብ ቅድሜኻ ንዘለዉ ብዙሓት ሰባት ንስኹም፣ ንደቂ ኣንስትዮ ንስኽን ኢልካ ምዝራብ ኣብቲ እዋንቲ ዘይቅቡልን ነውርን ዓይነት ኣዘራርባ እዩ፣ የስሕቐካ ከማን። ሎሚ ግን ዝገርመካ ዋላ ኣብ ጋዜጣ እውን እንተኾነ ኣብቲ ዕላዊ ናይ ሃገራውን መንግስታውን ጽሑፋት ከም ቅቡል ተወሲዱ ክትሪኦ ከለኻ፣ ንገዛእ ርእሰይ የገርመኒ። ምክንያቱ ሰዋስው ብግቡእ እንተዘይተርጒምካዮ እቲ መቐረት ናይቲ ቋንቋ እውን የጥፍኦ እዩ። ስለዚ ሰዋስው ኣገዳሲ እየ ዝብሎ ኣብዚ እዋን እዚ፣ ኣብቲ ካሪክሉም ናይ ትምህርቲ ሚኒስቴር ስለምንታይ እዚ ኣይተኸታተሎን ከማን ናይ ሕቶ ምልክት የቕምጥ ኣነ። ኣይርዳንን። ኣሎ፣ ኣሎ፣ ብዛዕባኡ ኣሎ። እተን መጽሓፍቲ እውን ክሳብ ሓምሻይ ክፍሊ ዘለዋ በቲ ሰዋስው እዩ። ግን ኣብቲ ጽሑፋት ክንሪኦ ከለና ግን ብኡ ኣይከይድን እምበር፣ ንዑሲ ብቐረባ ስለ ዝሪኦ ማለት እዩ። ናይ ስነ ጽሑፍ ዝንባሌታትካ ናትካ እውን ምስኡ ይተኣሳሰር፣ ምስ ቋንቋ እዩ፣ ምስ ግጥሚ እዩ፣ ምስ ጽሑፋት እዩ፣ ምስ ምስትምቓር እዩ ዝያዳ ኸዓ። ኣብ ሓደ ኣጋጣሚ እውን ኣዕሊልካኒ ነርካ፣ ከም ኩሎም ብዙሓት ደረስቲ ከም ዝፍለጡ ኣብ ናይ ደረጃ ዓለም ኣብ ተመክሮታት ከም ረኽቦ፣ ካብ ዕለታዊ መዝገብ ምጽሓፍ፣ እዚ ዲያሪ ንብሎ፣ ደብዳቤታት ምጽሓፍ፣ ካልእ እዩ ዝብገስ። ናትካ እውን ሓደ ካብኦም ኢኻ፣ ካብቶም ናይ ደብዳቤ። እተን ቀንዲ ንዓኻ ንኽትጽሕፍ ዝድርኻኻ ዝነበራ እዋናትን እቲ ግዜን እቲ ናይ ፈለማ እዋን ከመይ ትዝክሮ? ዝገርመካ፣ ምልስ ኢለ ኣብዚ ናይ ቁልዕነተይ ወይ ድማ መጀመርያ ትምህርቲ ዝጀመርኩሉ ክዝክር ከለኹ፣ ካልኣይ ክፍሊ ከለኹ እየ ደብዳቤ ምጽሓፍ ጀሚረ። ምኽንያቱ ኣነ ካብ ወለደይ ተፈልየ ምስ እንዳ ኣቦሓጎይ ዓብየ። ሕጂ ናይ ስድራይ ናፍቖት ኣሎኒ። ነቦይ ደብዳቤ ጽሕፈሉ ነይረ። ኣቦይ ከዓኒ በቲ ዝጽሕፎ ደብዳቤ ተሓጒሱ የተባብዓኒ እሞ፣ ካብ ሓንቲ ገጽ ናብ ክልተ ገጽ፣ ካብ ክልተ ገጽ ናብ ሰለስተ ገጽ እናበልኩ፣ ብሕልፊ ኣብ ሓሙሻይ ሻዱሻይ ዝመሃረሉ ዝነበርኩ እዋን፣ ኣቦይ ኣብ ከተማ ዓሰብ እዩ ነይሩ። ዘሎ ሓበሬታ ናይ ገዛና ድዩ፣ ናይ ከባቢና ድዩ፣ ናይ ሕርሻ ድዩ፣ ኩሉ ዓለም ለኻዊ ድዩ፣ ገመታት ኣጠቓሊለ ጽሕፈሉ እሞ፣ ንሱ ከዓኒ ብዝያዳ ተሓጒሱ ኣብ ዘበራትዓኒ፣ ሞራል ኣብ ዝህበኒ እዋን፣ ነዚታት እንዳደመርኩሉ፣ እንዳወሰኽኩሉ ገመታት ይኸይድ ኣብ ዝነበርኩሉ እዋን፣ ዳርጋ እቲ ናይ ምጽሓፍ ዘንባለ ካብኡ ጀሚሩ እየ ዝብላ ንገዛ ርእሰይ። ካልእ ምንባብ እውን እፈቱ ነይረ። መጽሓፍ ትግርኛ፣ ብዙሕ መጽሓፍቲ ናይ ትግርኛ እኳ ኣይነበረን፣ ግን እተን ዝበቑላ ዝነበራ ሓደ ሓደ መጽሓፍቲ ዳርጋ ደጋጊመ ናይ ምንባብ ተመኩሮታት እውን ነይሩኒ። ስለዚ ከም ዝበልካዮ፣ ካብ ምጽሓፍ ደብዳቤታት ምስ ዓበና ድማ ኣለካ እንድዩ፣ እዚ ናይ ፍቕሪ ደብዳቤ ገመታት፣ ወላዲስካ ምጽሓፍ ገመታት እውን ካብኡታት ዝተላመድኩ ኮይኑ ይስማዓኒ። ኣብ 72 ኣብ መመረቕታ ናይ ሆቴል ኣምባሳደር ሓንቲ ግጥሚ ኣዳሊኻ ነርካ። እሳ ናይ ፈለማ ናይ ቋንቋ እንግሊዝኛ ግጥምኻ ምዃንካ ኢኻ ኣዕሊልካ ንሓደ እዋን። ብድሕሪኡ ብቋንቋ እንግሊዝኛ ብዙሕ ኣይቀጸልካን መስለኒ። ስለምንታይ እዩ? ሓደ፣ እታ እዋን እቲኣኸ ንዓኻ እንታይ ጦብላሕታ ፈጢራትልካ? ኣብ ምቕጻል ናይ ስነ ጥበብ ጉዕዞኻኸ እንታይ ጽልዋ ነይርዋ? ልክዕ እዩ። ብ1993 ኣብ ኤስቡ 72። 72 ኤሌመንተሪ ስኩል ቢልዲንግ ዩኒት ስራሕ ዝነበርኩ እዋን፣ ሚስተር ካለሪክ ዝበሃል ሽወደናዊ ሓላፊና እዩ። ኣምባሳደር ሆቴል ዝተመረቐትሉ ሲ ዳርጋ ኣብቲ ሰሙንቲ እዩ፣ ፌርዌል ፓርቲ ጌርናሉ፣ ግብዣ ጌርና ክነፋንዎ። ሚስተር ካለሪክ ማለት ሰሪሑ ዘይደክም፣ ኣዝዩ ተሓባባሪ፣ ንፉዕ ሰብኣይ እዩ። ከድንቖ ደልየ። ሕጂ እቲ ናይ ትግርኛ እኳ ተላሚደ ኣለኹ፣ ግን ብትግርኛ ገጢመሉ ምናልባት ክንደይ ከይርዳእኒ፣ ስለስ ብእንግሊሽ ክገጥመሉ ኣለኒ ኢለ ሓሲበ። "ካለሪክ፣ ካለሪክ, you are not a human being but electric" ኢለ ተንቲነ፣ ሕጂ እኳ ብዙሕ ኣይዝክሮን እየ። ብጣዕሚ ተደኒቑ። ኣብቲ እዋን እቲ ጋዜጠኛ ኣርኣያ በላይ እውን ኣድናቖቱ ዝገልጸሉ እዋን ዝዝከረኒ። ብዙሓት እዮም ዝዝክርዋ እዛ ግጥሚ እዚኣ፣ ግን ብድሕሪኡ ከም ዘልካዮ ብዙሕ ኣይቀጸልኩሉን። ምናልባት መምህርካ እውን ብድሕሪኡ ነታ ሽምካ ሰሚዖም። እወ፣ መምህር ተስፋይ መሰንግዕ ኤሌመንታሪ ስኩል ዝምህሩኒ ዝነበሩ ዘዕበዩኒ መምህር እዮም። እታ ሽመይ ፋኑኤል ዑቕባሚካኤል ምስ ሰምዑ፣ ዝገርመካ፣ ዘኪሮም ንድሕሪት ነዊሕ ዓመታት ነደይ ረኺቦም ይነግርዋ ማለት እዩ። ከምኡ እዩ ዝመስል ነይሩ። ኣድናቖቶም ገሊጾምለይ፣ ኣደይ እውን ገሪምዋ፣ "እንታይ ኢኻ ገጢምካ ደኣ መምህር ተስፋይ ከምዚ ኢሎምኒ?" ትብለኒ። ስለምንታይ ብድሕሪ ብቋንቋ እንግሊዝኛ ደይቀጸልካ? ናይ ከምኡ ኣጋጣምታት ኣየጋጠመንን፣ ግን ኣብ ዝሓለፈ እዋን ኣብ ሰላማዊ ሰልፊ ኣብ ጀነቫ ኣብ ዝገበርናሉ እዋን ግን ንእሽተይ ገጢመ ነይረ፣ ናይ ኣሜሪካ ዝወቂዓ ናይ ቃልስና ማለት እዩ። እዋ። እኳ ዝክራን ንሳ ኸዓ ዝክር። እዋ፣ ጽቡቕ። ኣብቲ ኣብ ሜዳ ኤርትራ እውን በቲ ዓውዲ ኢኻ ሰሪሕካ ነርካ። ድሕሪ እዚ እውን ካብ 1979 ኣብ ዝተፈላለያ ሃገራት ኣብ ዝነበርካሉ፣ ብፍላይ ኣብ ኖርወይ ከምኡ። እዚኣ ምናልባት መጀመርያ ኣነ ዕብይ ዝበለት ኣብ 85 ኢኻ ኣሕቲምካያ ነርካ። ፍሉይነት ናይዛ መጽሓፍ ታሪኽ ኤርትራ ጀሚራ ክሳብ ትውድእ ብግጥሚ እያ። እዋ። እንታይ እዩ በጊስካ ነዚኣ ጽሕፍቲ? ሽዑ እዋናት መወከሲታትካ ኸ እንታይ ነይሩ? እዚኣ ብ1985 ትተሓተም እምበሪ፣ እቲ ግጥምታት ካብ 1976 ኣብ ሜዳ ከለኹ ዘዋለልክዎ እዩ። እሱ ድማ ኣብ ሜዳ ኤርትራ ከም ትፈልጦ ብዙሕ ግፍዕታት ይፍጸም ነይሩ። ኣቀዲሙ እኳ ደኣ ካብ 1967 ጀሚርካ እንደገና ናይ ሃይለ ስላሴ ዕድመ ተወዲኡ፣ ደርጊ ተተኪኡ፣ ደርጊ እውን ካብቲ ናይ ሃይለ ስላሴ ዘይብእስ ኣብ ገጀረት ድዩ፣ ኣብ ወክድባ ህዝቢ ምሕራድ ድዩ፣ ኣብ ማይ ጨሆት ምቕታል ድዩ፣ እዚ ኩሉ ኣብ ሜዳ ኮንካ ክትሰምዖ ከለኻ ብጣዕሚ እዩ ዝስማዓካ። እሞ ነዚታት እስኪ ከይርሳዕ ከስፍሮ ኣለኒ ኢለ ሽዑ ዳርጋ ዝጀመርክዎ እንድዩ። እዋ። ተዋሊሉ ተዋሊሉ እዩ ናብ መጽሓፍ በቒዑ ማለት እዩ ኣብ 1985። ስለዚ እቲ ቀንዲ ትሕዝቶ ናይቲ መጽሓፍ ሰንሰለታዊ መግዛእቲ ኤርትራ ዝነበረ ግፍዕታት ዘኳማስዕ እዩ። እዋ። ካብ ቱርኪ ኢኻ ጀሚርካ? እዋ። እንታይ ድሕሪ ባይታ ሓበሬታ ነይርካ ናቱ? እቲ መወከሲታትካ ናይቲ እዋን ከ እንታይ ነይሩ? መወከሲታት እኳ ብዙሕ ኣይነበረን። እቲ ሓደ ሓደ ኣብ መጽሔታት ገለታት ነንብቦን ገለገለ መጽሓፍቲ ትውከሶ ተዘይኮይኑ ብዙሕ ኣፍልጦ ኣይነበረን። ግን እቲ መግዛእቲ ካብ ቱርኪ ስለ ዝጀመረ ግን መተሓሓዚ ክኾነካ ኢልካ ኢኻ፣ ቱርኪ ኢልካ ግብፂ፣ ግብፂ ኢልካ ጥልያን፣ ጥልያን ኢልካ እንግሊዝ፣ እንግሊዝ ኢልካ ኢትዮጵያ ብምባል እዩ እቲ ሰንሰለታዊ ክተሓሓዞ ስለ ዝደለኹ። ጽቡቕ። ኣብዛ መጽሓፍ እዚኣ ንማሕበር ረድኤት ኤርትራ ኢኻ ወፊኻያ ነርካ ኣብቲ እዋን እቲ። እስከ እንታይ መልሰ ግብሪ ትረክብ ነርካ? መልሰ ግብሪ እኳ ብዙሕ ኣይኮነን። ሓንቲ ደብዳቤ ካብ ናይቲ ሽዑ ኣብ ኤውሮጳ ሓላፊ ዝነበረ ግርማይ ሳንቲም፣ ግርማይ ግርማርያም ናይ ምስጋና ደብዳቤ ረኺበ። ካልእ ከኣ በብወገኑ ኣድናቖቱ ገሊጹ ይኸውን። ኣብ ህዝቢ ኸ እንታይ ጦብላሕታ ፈጢራ እታ መጽሓፍ? እወ፣ ኣብ ህዝቢ በቲ ዘቕረብክዎ ኣፈናዊ ጽሑፍ ብዙሕ ምትብባዕ ረኺበ። ከምኡ ቀጽሎ ዝብል እዩ ለበዋ ናይ ብዙሓት ዝነበረ። ካብኡ ተበጊሰ እውን እታ ናይ 1990 ግልጺ ደብዳቤ በዓል ኣቦና እብራሂም ሱልጣንን ወልደኣብ ወልደማርያምን ኣብ ኤውሮጳን ኣሜሪካን ዑደት የካይዱ ነይሮም ኣብቲ እዋን እቲ። ነቲ ኩሉ ዘይተበራበረ ዝነበረ መንእሰይ ኤርትራ ኣብ ሰውራ ኤርትራ ኢዱ ንክሓውስ ዝገብርዎ ዝነበሩ ጽቡቕ መልእኽቲ ንዕኡ ኣጠዓዒመ መልእኽቲ ንምትሕልላፍ እዩ ነይሩ እቲ ቀንዲ ትሕዝቶ። ስለዚ ብኡ ንክቕጽል መቸም ስጋብ ሕጂ ብዙሓት ንተባብዑኒ፣ ግን ኣብዚ ኣብ መንጎ እዚ ዝሓለፈ 20 30 ዓመት ግን እቶም ትፈልጦ ናይ ስደት ነገር ብዙሕ ኣየገላብጠካን እዩ። ኣይቀጸልኩዎን። ሕጂ ግን ናብኡ ገጸይ ከምርሕ ተስፋ ገብር። ሕራይ፣ ሓደ ካብቶም ቋንቋ ድምህሩ ዝነበሩ ኣብ ኖርወይ ኢኻ። እስከ ከመይ ኢልኩም ጀሚርኩሞ? እንታይ ኣበርክቶ ኸ ገይሩ? እወ፣ ቋንቋ ኣደ ናይ ብሓቂ ኣገዳሲ ምዃኑ እቲ መንግስቲ እውን ኣሚኑሉ፣ ነፍሲ ወከፍ ካብ ዝመፀ ይምፃእ ብቋንቋኡ ክመሃር ዓብዪ ሓገዝ እዮም ዘወፍዩ። ብኡ መጠን እዚ ዕድላት እዚ ከዓ ክንጥቀመሉ ብማለት ተበግሶ ወሲደ ማለት እዩ። ሕጂ ብዙሓት መምሃራን ዝነበሩ፣ ናይ ምምሃር ተመክሮ ዘለዎም ገበታት ሰባት መራሪፅና ኣብ 1988 ኢና መስሪትናዮ እቲ ናይ ቋንቋ ኣደ ምምሃር። እዚ ድማ ካብ ናይ ገዛእ ርእሰይ ተመክሮ እየ ወሲደዮ። ኣብ ኤውሮጳ ብሓፈሻ እቶም ደቅና ገሊኦም ዝኽእሉ፣ ገሊኦም ዘይክእሉ፣ ገሊኦም ላንጋላንጋ ከምስታት ካብ ምንታይ ተፈጢሩ ኢልካ ምስ ተመራምር፣ እታ ምስጢር ናይ ገዛ እያ። ኣብ ገዛ ብቋንቋ እንድሕር ዝኾነ ቆልዓ ምሂርካዮ፣ ኣይጋገኒ ካብዛ ኣብ ገዝኡ ኣብ ሃገሩ ዝዓበየ እዩ ዝኸውን። ሕጂ እዚ ብምርኣይ ካብ ገዛይ ካብ ደቀይ ብምብጋስ ነዚታት ጀማሚርናዮ። ናይ ብሓቂ ጽቡቕ ፍርያት ድማ ሂቡ። ለውጢ ከርኢኻ ዶ እቶም ኣበይ ደረጃ ዝበፅሑ ኣለዉ ትብል? እወ፣ ብዙሕ እኳ እንተዘይኮነ፣ ክሳብ ናይ ዩኒቨርሲቲ ተምሃሮ ብቋንቋ ትግርኛ ወሲዶም ዝተዓወቱን ክሳብ ሕጂ ኣብ ኣተርጎምቲ ኮይኖም ዝሰርሕሉ ደቂ ሃገር ኣለዉ። ካብታ ዓቢ ነገር እዩ። ኣብ ክምለሰካ ናብ ታሪክ፣ እስኻ ሓደ ግዱስ ኢኻ። ታሪክ ኣዝዩ ኣገዳሲ ምዃኑ እውን በዛ መፅሓፍካ ፈሊምካ ነርካ። ታሪክ ኣብ ምፅሓፍ ከዓ ብዙሕ ምድንጓይ ከም ዘለና እዩ ዝግለጽ እሞ፣ ስለምንታይ ታሪክ ኣገዳሲ? ታሪክ ብኸመይ ክፀሓፍ ዘለዎ? ታሪክ ኩላትና ከም ንርድኦ፣ ብሓደ ወይ ብክልተ ሰለስተ ሰብ ዝግለጽ ኣይኮነን። ውድባት ይኹና ማሕበራት ወይ ብመንግስታዊ ደረጃ ሓደ ዓብዪ ሃገራዊ ታሪክ ክፀሓፍ እንድሕር ኮይኑ፣ ብሕልፊ እኳ ደኣ ከምዚ መዘና ዘይብሉ፣ ከም ታሪክ ሰውራ ኤርትራ፣ እቲ ኣብ ሰውራ ዝዓበየን ዓብዪ ግደ ዝተፃወተን ካብ ተራ ጀሚርካ፣ ካብ ተራ ሰራዊት ጀሚርካ ክሳብ ፕሬሲደንት እውን በሎ ዝነበሮ ውዕሎ እንተ ደኣ ክፅሕፍ ፈቲኑ፣ ንሱ ተባህሊሉ እዩ ሓደ ዓብን ሰፊሕን ብሃገር ደረጃ ዝግለጽ ናይ ስነ ጽሑፍ ኮሚቴ ኣቑምካ፣ እቲ ንውሉድ ወለዶ ዝመሓለፍን ዝምህርን ታሪክ ክዳሎ ዝኽእል። ንኣብነት ካብዞም ዝሓለፉ ዓበይቲ ተጋደልቲ ከም በዓል ኣላሚን፣ ከም በዓል ተኪኤ በየነ፣ ኣለም ሰገድ ተስፋይ ናይ ታሪክ ተመራማሪ፣ ከምኡ ናይ ባዱሪ፣ ዋላ እኳ እቲ ናይ ውልቆም ታሪክ ኣምሲሎም ተፃሓፉ፣ ሓደ ጭላፍ ናይ ታሪክ እናገለፁ እዮም ዝኸዱ ዘለዉ። ስለዚ እዚ ወዲ ከምዚ እንተባህሊሉ ድማ እዩ ኣብ መወዳእታ ሓደ ዓብዪ ታሪክ ክኸውን ዝኽእል። ንኣብነት ኣብ ናይ ባዱሪ ሲ ሓንቲ ኣገዳሲት ነጥቢ ዘንበብክዋ፣ ኣብቲ ሓያል ጽንኩር ዝኾነ መድረኽ ነዊሕ ኣህላኺ ጉዕዞ ከም ዝደኸምኩ ዝተረድአ ፕሬሲደንት ኢሳያስ ኣፈወርቂ ነታ ብረተይ ምስ ተሰከመለይ ካብ ድኻም ተገላጊለ ይብል እሞ፣ እዚ እቲ ኩሉ ሻብ ንብሎ፣ ኣብ ሰውራሲ ኣዝዩ ዓብዪ ምትሕልላይ ነይሩ። ኣነ ክስዋእ ንስኻ ትረፍ፣ ኣነ ክዓሞ ንስኻ ዕርፍ ዝበሃል ኣዘራርባ ጽውጽዋይ ከም ዘይኮነ፣ እቲ ሓልዮት ከምዚ ባድሩ ዝገለጾ ሓቀኛ ምንባሩ፣ እዚ ነቲ መጻኢ ወለዶ ዓብዪ ዓብዪ ትምህርቲ እዩ። ስለዚ ከምዚ ዓይነት ሃናጺ ዝኾነ ጽሑፋት ኩሉ ኣብቲ ሰውራ ዝተዋስአ ክገልጾ እንተ ደኣ ፈቲኑ፣ እዚ ውህላል ጥቕሉል ታሪኽ እዚ እዩ ሓቀኛ ታሪኽ ኮይኑ ከገልግልና ዝኽእል እየ ዝብል። ጽቡቕ፣ ካባኻ እንተጀመርና እውን ጽቡቕ እዩ። ምናልባት ንስኻ ቅድሚ ናብ ሜዳ ምስላፍካ ሓደ ካብ ስሩዓት ኣብ ተሓኤ ኮንካ ኣብ ፋጺ ነርካ፣ ኣብ ትግራይ ተመዲብካ፣ ኣቐድም ኣቢልካ ናይ መባእታ ቤት ትምህርቲ ትሃንጽ ዝነበረት ኤስቡ ሰራሕተኛ ኮንካ ኣብ ዝነበርካሉ ደጋጠመካ እውን ማእለያ ዘይብሉ ፍጻሜታት እዩ። ሰውራ ኤርትራ እውን ክሳብ ኣብ ሱዳን ኬድካ ዝነበረካ፣ ንስኻ ከ ንባዕልኻ ተመክሮኻ ይጽሕፍ ዲኻ? እወ፣ ከምቲ ዝበልካዮ ኩሉ ሰብ ብዝተፈላለየ ተመክሮታት እንድዩ ሓሊፉ። ተመክሮ ዘይብሉ ሰብ የለን ኢና ስዕለ። ኣነ እውን ኣብ ኤስቡ ኣብ ዝነበርኩሉ እዋን ስሩዓት ናይ ጀብሃ ኮይና፣ ኢንፋክት ካብቲ ኣብ ሜዳ ዘገልገልክዎ እቲ ኣብ ውሽጢ ጸላኢ ኮይነ ዝስራሕክዎ ዝያዳ ኣድናቖት ይህቦ ኣነ። ምክንያቱ ኣብ ሕብርቲ ጸላኢ ኮይንካ ክትዓይ ቀሊል ነገር ኣይነበረን። ብኡ መጠን እቲ ምስጢር እናተቓልዐ ጸላኢ እናፈለጦ ምስ መጸ፣ ሓንቲ ሓጻር ንዓይ ክምልጠላ ዝኽእል ስትራቴጂ ኣውፅየ ማለት እዩ። ኣብ ፋጺ ዝነበረት ቤት ትምህርቲ ንክሰርሓ መሪፀ። ካብቲ ዝፈራሕክዎ እውን ኣይወፃኹን ኣይደንጎይን። 12 ኣባላትና ተኣሲሮም ኣብ መወዳእታ እውን ተረሺኖም። በዓል ታደሰ፣ ክልተ ሄሊስ ኦፊሰራት፣ በዓል ረዘነ ዝበሃሉ፣ በዓል ኣብርሃ ተኪኤ መራሒና ዝነበረ ኣብ መቐለ እንዳጎልፉ። ብዙሕ ሽግራት ይሓሊፉ። ኣነ ግን ከም ዝበልኩኻ፣ ሳላታ ወሰን ደረት ናይ ዛላምበሳ ዝነበርኩ፣ ኣብ ጾረና ዝነበሩ ብጾትና ሓደ ተጋዳላይ ልኢኾምለይ መቸም ወፅየ ናብ ገደ ተጸንቢረ ማለት እዩ። ብድሕሪኡ እውን ከም ዝበልካዮ፣ ድሕሪ ናይ ሜዳ ቃልሲ ናብ ካርቱም ተመዲበ። ኣብቲ ናይ ሬድዮ ዱርማን ኣብ ዜና ዝሰርሕ ነይረ። 79 ድማ እቲ ናይ ቃልሲ ሓርጭ እዩ ተወዲኡ መስለኒ። እዋ፣ እንታይ ኢኻ ኢልካኒ፣ ሸውሃት ናይ ቃልሲ ሲ ዝጽንቀቕ ኣጋጣሚ ምስ ተፈጥረ፣ እዋ። ቅድሚ ምብትታን ናይ ተጋድሎ ቅድሚ ሓርነት። ምብትታን እዩ። እዋ፣ ምብትታን ኢኻ ገዲፍካዮ። ካብኡ ኸድካ ሽዑ ከም ኣባል ኤረን ሓፋሽ ውድባት ናይ ህዝባዊ ግንባር ኮንካ ኸዓ ክሳብ ሕጂ ቃልስኻ ትቕጽል ኣለኻ። ልክዕ። እቲ ኣብ ቦሎኛ ንኣብነት፣ ኣብ ቦሎኛ ሲ ኣብ ብዙሕ ኣጋጣሚታት ግጥሚ ተቕርብ ነይርካ። ኣብ ምንታይ ተተኩር ነይርካ ዝያዳ? ኣብ ቦሎኛ ጥራይ ዘይኮነ፣ ካብ ሱዳን ጀሚርካ፣ ካብ ምጅማር ብረታዊ ቃልሲ እንድሕር ኮይኑ፣ በብዓመቱ፣ ኣርእስታት እናመረጽካ፣ ነቲ መድረኽ ዝሰማማዕ ኣርእስቲ መሪጽካ ኢኻ እቲ ግጥሚ ትገብር። ካብ 85 ንደሓር ድማ ኣብ ናይ ስነ ጽሑፍ ውድድር ተጀሚሩ ናብ ቦሎኛ። ኣብታ ናይ መጀመርያ ውድድር ኣኽራናትና ትብል እውን፣ ቀዳማይ ወፅአ ቀዳማይ ማለት እዩ። ኣብ ብልጫ ወሲደ፣ ኣብቲ ካልኣይ እውን ካልኣይ ገለ እናበልካ ከምዚ ኢለ ድሕሪ ምቕጻል፣ ድሕሪ ናጽነት ድማ፣ ኣየቋረጽኩን። በብዓመቱ በዓል ናጽነት ድዩ፣ መዓልቲ ደቂ ኣንስትዮ ድዩ፣ እቲ ዝተረኽበ ኣጋጣሚታት ኩሉ ሻብ እታ ዓቕሚ ካብ ምውፋይ ኣየቋረጽኩን። ጽቡቕ። ኣብ እዚኣ መጽሓፍ ክመልሰካ ቁሩብ እንታይ እዩ ዝኸብደካ? እቲ ግጥምታትካ ኣብ ቁጥብነት ቋንቋ፣ ልዕሊ ኩሉ ኣብ ህርመትን ናዕታን ዓባቢ ሓይሊ እዩ ዘለዎ። ታሪኽ እሞ ኸዓ ተኣሳሰረ ዛንታ ብግጥሚ ከተቕርብ ኣነ፣ ቀሊል ኣይብሎን እሞ፣ ግዜ ከመይ ትወስድ ነርካ? እቲ ድወስደልካ ዝነበረ ግዜ ኸ? መዓሲ እቲ ግጥምታት ብቋንቋኡ ሓደ እቲ ኣሰዃኹዓ ናይ ቃላት ዘለካ ተራ ግጥሚ ኣይኮነን፣ ዓሚቕ እዩ። ኣብ ህርመት ብፍላይ ልዑል እዩ ነይሩ። እሞ ኸዓ ታሪኽ ብቐሊል መገዲ ከተቕርብ ምኽኣል። እስከ እቲ ክትጽሕፎ ከለኻ ድወስደልካ ዝነበረ ኣብቲ መጀመርያ እዋናት እንታይ ነይሩ? ዝገርመካ፣ ምስቲ ውዑይ ሃዋህው ብሕልፊ ናብ ሰብዓታት ምስቲ ዝነበረ ዘየቋርጽ ናይ ጸላኢ ግፍዕታት፣ ደሊኻ ኣይኮንኩን ተምፅኦ እቲ ቃላት፣ እቲ ሽግር፣ እቲ ዝነበረ ፀቕጥን ማህሰይትን ባዕሉ እዩ ሓንጎልካ ነቕኒቑ ነቲ ቃላት ዘፈልፍሎ። ለሰይ ሕጂ ሓደ ሰብ፣ ሓደ ሰውራዊ ተጋዳላይ ብፃይካ እሞ ንበሎ፣ ብሞት ተፈልዩ ክትገጥመሉ እንድሕር ደሊኻሲ፣ እቲ ንሱ ዘፍርዮ ዝነበረ፣ እቲ ናቱ ስራሓት፣ እቲ ናቱ ልቦና፣ እቲ ናቱ ሰውራዊ ሓልዮት ድዩ፣ እቲ ንስኻ ትፈልጦ ዘበለ ብዛዕባኡ እዩ ነቕኒቑ ነቲ ቃላት ዘውፅኦ እምበሪ፣ ኣነ ንተስፋ ኣለም ስለ ዝፈተኽዎ ክውቅጥ እንተበልኩ ናይ መፀለይን እዩ። ስለዚ እቲ ኩነታት ባዕሉ እዩ እንታይ ዝገብር። ሕጂ እዚ ፅሑፋት እዚ ብሰብዓታት ኣብ ሜዳ ኮይነ ክፅሕፎ ከለኹ፣ ግፍዕታት ኣብ ሜዳ ኤርትራ ዝነበረ፣ ዋላ እውን እቲ ዘይረኣኽዎ ናይ 67 ዓመተ ምህረታት ሰባት ሓቲተ ዝረኽቦ ዝነበርኩ ይመፀካ እሞኒ ባዕሉ እዩ ዝፍልፍል። እንደ ኣዋርሕ ወሲድለይ እውን ኣይብሎን እየ። ስሉ ከምዚ ከይቋርፅ ከይፅሕፉ ኣይድምስስን እየ ከማን ዝገርመካ። ስለዚ እቲ ኩነታት ባዕሉ እዩ ዝነግረካ፣ ባዕሉ እዩ ዝመፅእ። ባዕሉ መፅእ። ኣብ እንታይ ርእይቶ ግን ነይርኒ ንዓይ ኣብዛ መፅሓፍካ፣ ኣብ ውልቀ ተመክሮኡ እንተዘተኩር፣ ውልቃዊ ትዕዝብቱ ናይ ውልቁ፣ እቲ ፐርሰን ወይ ድማ እቲ ኣካል ንብሎ ሲ፣ ብቐዳማይ ኣካል እንተዝገጥሞ ሲ፣ ክንደይ ተመክሮታት እውን ኣብዚ ምሰፈረ ብል ነይረ። ኣብ ካልእ ፅሑፋትካ እውን ክትእትዎ ትኽእል ኢኻ። ብፍላይ ኣብ ማሕበራዊ ህይወት እውን ብዙሕ ተመክሮታት ከም ዘለካ እየ ዝፈልጥ። ስለዚ ኣብ እዛ ካልኣይቲ መፅሓፍካ ክንሰግር እሞ፣ እዛ ግልፂ ደብዳቤ ትብል፣ ክንደይ ግዜ ወሲዳትልካ? ድሕሪኡ ስለምንታይ እዚኣ ምናልባት ኣብ 2013 ደጊምካ ሓቲምካያ፣ ናብ ኣንበብቲ እውን በፂሓ ኣላ። እዚኣ ግልፂ ደብዳቤ ኸ ናብ ዝሰፍሐ ክፋል ኣንበብቲ ንክትበፅሕ እንታይ ጌርካ? ግልፂ ደብዳቤ ከም ዝበልኩኻ ብ90 እንድዩ፣ ኣብቲ ድሮ ናፅነት ማለት እዩ። ናብ ኣወፍያ እኒ ከም ዝበልኩኻ። ስለዚ እቲ ውፅኢቱ እቶም ዝዝርግሕዋ እዮም ዝያዳ ዝፈልጥዋ። እወ፣ በዚ ናታች ምብለይ ግን፣ ግልፂ ደብዳቤ ስለምንታይ ፅሒፍካያ፣ ክንደይ ግዜ ወሲዱልካ ንዝብል ግን ከምቲ ኣቐዲመ ዝበልኩኻ፣ መልእኽቲ ናይ ኣቦና ኣቶ ወልደኣብ ወልደማርያም ኣዝዩ መሲጡኒ። ኣብ ኖርወይ መፂኦምሉ ኣብ ዝነበሩ ግዜ ሓደ ሰፊሕ ግጥሚ እውን ኣንቢበሎም እንድየ፣ እታ ፅሕፍቲ እውን ኣብታ ግልፂ ደብዳቤ ኣላ። ከምኡ ኣቦና እብራሂም ሱልጣን እውን ኣብቲ ዘለዎ ኮይኖም ንህዝቢ ኤርትራ ተላብዮም እዮም። ምክንያቱ ካብቲ ዝቃለስ ኢዱ ኣጣሚሩ ዝርኢ ዝነበረ ይበዝሕ ብምንባሩ፣ ንዕኡ ንምብርባር ዝኸይድ ዝነበረ ጎስጓስ እዩ። ብዘይክኡ፣ ነቲ ሰውራ ዘይምሕጋዝ ጥራይ ዘይኮነ፣ ኣብ በዓል ሱዳን ካርቱም ኮንካ፣ ነቲ ቃልሲ ጎሲኻ፣ ናይ ሰባት ምትላል፣ ቢዝነስ ዝበሃል ነገር ነይሩ። ክነሳልጠልኩም ኢና እናበልካ ገንዘብ ሰብ ምብላዕን ካልእ ወንጀላት ምፍፃም ግምታት እውን ስለ ዝነበረ፣ እስኪ ነዚኦም መሃሪ ዶ ክኸውን ይኽእል ኢልካ መልእኽቲ ንምትሕልላፍ እዩ ነይሩ እቲ ትሕዝቶኣ። ኣብዚ እዋን እዚ እንታይ ኣለካ ድሓዝካዮ መደብ? ዳርጋ ኣብ መወዳእታ ሕቶይ ዘቕርባ እዚኣ እያ። እንታይ ኣሎ? እንታይ ክትገብር ትሓስብ? እንታይ እዩ? እወ፣ እዚኣ ተስፋ ኣለም ናይ ብዙሓት ሕቶ እንድያ። እንታይ ዝገብር ኣለኻ? ስጋብ ሎሚ ብዙሕ ኮይና ንፅበ ዘለና ዝብሉ ሰባት ኣለዉ። ኣነ እውን ይሓስብ እየ፣ ክሳብ ሕጂ ግን ብዝተፈላለየ ምኽንያት ኣይፀሓፍኩን። ኮይኑ ግን ኣብ ሰዓት እዚ ሓደ ዝተሓስበ ነገር እንተሎ፣ ናይዞም ናይ መጀመርያ ካድራት ኮይኖም ህዝቢ ኣነቓቒሖም ኣብ ሰውራ ዝፀንበሩ ስነ ጥበባውያን፣ እቶም ብህይወት ዘለዉ እኳ ኣለዉ፣ እቶም ዝሓልፉ ዘለዉ ግን ከምቶም ጀጋኑ ተጋደልቲ ዓበይቲ መፅሓፍቲ ሒዞሞ ዝቕበሩ ዘለዉ ከምኡ ንኸይከውን ንዓኣቶም ንምዝካርን እቲ ናታቶም ሞያ ንምዝጋሕን ዝብል ሓሳባት ስለ ዘሎኒ ናብኡ ከተኩር እየ ዝብል መደባት እዩ ዘሎኒ። ንግዚኡ ብናይ ተኽሊንኬል ገብሩ፣ ወዲ ገብሩ ክጅምር ከም መደብ ሒዘ ኣለኹ። እሞ ዓወትካ ንምነ። ሕራይ እሞ ንሕና እውን ካልእ ግዜ ብዝሰፍሐ ክንራኸብ ተስፋ ገብር። ኣብዛ መፅሓፍካ ግን ደስ ዝበለትኒ ብፍላይ ኣብታ ቀዳመይቲ ምዕራፍ ሓደ መስመራዊ ዛንታ ኣሎ። ኩሉ ሰብ ክውከሰሉ ዝግባእ ብዝቐለለ መገዲ እተን ታሪኻውያን ፍጻሜታት እንታይ ነይረን፣ ብዕለቱ፣ ሰዓቱ፣ ዓመተ ምሕረቱ ከይተረፈ እውን ኣቐሪብካ ኣለኻ እሞ ካልእ ግዜ ዝሰፍሐ ትሕዝቶ ከተቕርበልና በዓል ሙሉእ ተስፋ እየ። ዕድመን ጥዕናን ይሃብካ። ብጣዕሚ የቐንየለይ ተስፋ ኣለም። ነዛ ብማንካ ዘይትልካዕ ንእሽተይ ናይ ስነ ፅሑፍ ተመክሮይ ክብሪ ሂብካ ምዕዳምካ ብጣዕሚ የመስግነካ። ከም ዝበልካዮ ኣብ መጻኢ ብዝዓበየ ክንዳሎ ከዓ ተስፋ ገብር። ዝኸበርኩም ተኸታተልትና፣ ምስ ስነ ጥበበኛ ፋኑኤል ዕቁባ ሚካኤል ዘካየድና ዕላል በዚ ንዛዝም። ከም ሎም ብኻልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።